ኣብ ሪጋ፣ ባድመ ዲኻ? ባድመ 14። ያ፣ ሕቶ ኣላትኒ። ያ፣ ኣነ እኳ ኣይሰማዕኩኹም፣ ኣይሰማዕኩን ኣጋጣሚ። ባድመ፣ ኣብቲ ኣርእስቲ ሕቶ ተዘይብልካ ክትሽግረካ እያ እውን፣ እታ ተልዕላ ኣርእስቲ፣ ሕቶ ባ፣ ሶሪ፣ ምስቲ ጋሻና። ሕቶ እዋ፣ ኣነ ሓትት እየ ደልየ፣ ሓንቲ ሕቶ ጥራሕ። ኣንቢብካያ ኣለኻ ዶ እታ ናይ ጋሻና ኣርእስቲ? ዋላ ተዘይሰማዕካስ ደሓን። እቲ ኣርእስቲ ናይ ጋሻና መገዲ ሓርነት ብመገዲ ሓድነት እያ ትብል እሞ፣ ኣብኡ ዝተመርኮሰ ሕቶ ተለካ፣ you are welcome። ካብኡ ወጻኢ ተኾይኑ እቲ ሕቶኻ ግን ንኻልእ ግዜ ክስታይ ግበሮ። ኣሳግር። ካብኡ ወጻኢ ኣይኮነን፣ ናተይ ብዛዕባ ሓድነት ዝምልከት እዩ። ኦኬ፣ ንሰምዓካ ኣለና። ኦኬ። ናተይ ሕቶ እንታይ ይመስለካ? ኣልናህዳ ትበሃል ውድብ ይንቀሳቐስ እዩ እሞ፣ እታ ኣልናህዳ ትበሃል ውድብ ሲ፣ ከምዚ ናይ ገለ ክፋል ህዝብና ፍሉይ ብሄር ኢና ዝብል ዓይነት ድያ ዋላስ ካልእ ብሄራት ዝጥርነፈት እያ? ከመይ እያ? ኣነ ጥውይውይ ዝበለ ሕቶታት ኣይቅበልን እየ። እንታይ ኢኻ ክትሓትት ደሊኻ? ስለምንታይ ትጻወው ኣለኻ? ስለምንታይ ኣንጎሎታት ትደሊ? እታ ኣልናህዳ ትበሃል ውድብ። ማዕጾና ከፊትና እኮ ኢና ንኹሉ ተሳታፊ ዌልካም ንብል ዘለና። ብማዕጾ ኢኻ ኣቲኻ፣ እንቋዕ ደሓን ኣተኻ። ሕቶኻ ኸኣ ከምቲ ብማዕጾ ዝኣተኻ ብኽብረት ከኣ ዳይሬክት ኣቕርቦ። It's no problem። ክቡር ጋሻና ብዓቕሙ ኣለዎ ክምልሰልካ እዩ። ጃስት ምስ ሙሉእ ኣኽብሮት ጌርካ ሕቶኻ ኣቕርቦ ብዳይሬክት ከይተጠዋወኻ። ከይተጠዋወኻ። ኦኬ፣ ሕራይ ክቡር ጋሻና እንኳዕ ደሓን መጻኻ። ኣነ ሓቂ ዘረባ ኣብቲ መግለጺ ኣይወዓልኩን፣ ግን ኣጋጣሚ ሕጂ ብመጭታ ኣነ ኣብ ናህዳ ይነጥፍ ኢልካ። ስለዚስ እቲ ናህዳ ትበሃል ውድብ ክፈልጣ ደሊ እንታይ ምዃና ንህዝቢ ኤርትራ ንኩላትና ብኸመይ ከም ትብጻሓና ምገለጽካያ ዶ? ዕላማኣን ወይ ተሳተፍታን ኣብኣን ኣባላታን ደሓን ዲና ካብዚ ወገንነት? Thank you። ሕቶኻ እኳ ቁሩብ ምልስ ኢልካ ኣብ ኣርካይቭ ናይ ሕድሪ ጀጋኑና ርኢኻ ተትኸውን ወይ ተኸታቲልካ ተትኸውን፣ ኩሎም መራሕቲ ሰልፊ ናህዳ ኤርትራ ዳርጋ ኩላቶም መጺኦም ተኣንጊዶም ነይሮም። ከምዚ ዓይነት ሕቶታት ሓቲቶም ነይሮም። ግን ኣነ ንእግረ መንገደይ ኣሕጽር ኣቢለ ክነግረካ፣ ሰልፊ ናህዳ ኤርትራ ሃገራዊ ውድብ እዩ። ብደረጃ ሃገር ዝሓስብ እምበር ብደረጃ እንዳን ቀቢላን ዝሓስብ ኣይኮነን። ከምቲ ዓንተወይ ዝበልክዎ ግን ናይ ጭቆና ናይ ሕብረተሰብ ጀበርቲ ፐርሲኪዩሽን ኣብዚ እዋን እዚ ዘሎ ኣብቲ ቻርተር ናቱ እንተ እተወ ኣካል ሕብረተሰብ ኤርትራ ስለ ዝኾነ ንመሰሉ እንድሕር ክቃለስ ደልዩ ንመሰል ኩሎም ኤርትራውያን ከኣ ክኽብር ኣለዎ። ስለዚ እቲ ጃማምራ ከምቲ ዝበልክዎ እዩ። ግን ንሕና ንጀበርቲ ጥራሕ ዘይኮንና ዝኾነ ኤርትራዊ ሕጂ ይኹን ኣብ መጻኢ ይኹን መሰሉ ክግፈፍ እንተ ደኣ ርኢና ዓገብ ክንብል ኢና። ስለዚ እዚ እዩ ኸኣ ሃገራውያን ዘብለና። መሰልና ዘይኮንና ንቑርቆር ዘለና መሰል ናይ ኩልና። Thank you። ታንክ ዩ ክቡር ጋሻና። ምስ ሙሉእ ኣኽብሮት ክቡር ጋሻና፣ ሙሉእ ምትእምማን እውን ስለ ዘለኒ፣ ሓደ ካብቲ ፖለቲካዊ ቤት ጽሕፈት ናይ ኣልናህዳ እውን ስለ ዘለኻ፣ ብኸምኡ እየ እቲ ሕቶ፣ ንዓኻ ምክልኻል ኣየድልየንን እዩ። እንተ ሕቶ ክትሰግሮ ደሊኻ፣ ክትምልሶ እውን እንተዘይደሊኻ፣ እዚኣ ሕቶ እዚኣ ሰጊረያ ኣለኹ ዝበሃል መሰል ኣሎ ኣብዚ ገዛ እዚ። ኣብዚ ገዛ እዚ፣ ከምቲ ዝመጻካ ሕቶ ናይ ግድን ኣይኮንካን፣ በቲ ሰብ ዝሓተቶ ሕቶ ክትከይድ እንተኾነ ንስኻ ክትሰግሮ ትኽእል ኢኻ። ኣነ ግን ሙሉእ ምትእምማን እውን ስለ ዘለኒ ኣባኻ ገዲፈዮ። ካብዞም መንከሽከሽ ናይ ኢሳያስ እዩ፣ ክቡር ሓውና ሓታቲ። I hope እታ ፋርኔሎ ኣንዲዳቶ ክመጽእ ናብ ህዝቢ። ዝኾነ ሕቶ ክቐርብ ከሎ፣ ማለት ካብ ክስታዩ ዝሓለፈ እንተኾይኑ ክትሰግሮ ትኽእል ኢኻ። ሓተቲ ኣብ ጸርፍን ብድዐን ትምክሕትን ምንኣስን ተኣትዮም ግን፣ ከነውርዶም ምዃንና ጥራሕ ክሕብረካ ከይትስንብድ። ክንቅጽል ኢና ክቡራት ኣሕዋት። ሕጂ እውን ደጊመ ደጋጊመ ክቡር ጋሻና ንኣልናህዳ ወኪሉ ኣይኮነን ምሳና ተዓዲሙ መጺኡ ዘሎ። ክቡር ጋሻና ሎሚ ኣምጺዎ ዘሎ ኣርእስቲ እዩ። እሱ ኸኣ መገዲ ሓርነት ብመገዲ ሓድነት ዝብል ኣርእስቲ እዩ። ብዝተኻእለ ነዚ ኣርእስቲ እዚ ከነዕብዮ፣ ከነዕምቆ፣ ከነስፍሖ፣ ዕድል እውን ሂቡና ስለ ዘሎ፣ ኣብዚ ዲስካስ እዚ ኣብኡ ዝተመርኮሰ ሕቶታት እንተምፂኹሞ ተመራፂ እዩ። ምኽንያቱ ንኣልናህዳ ምንቅስቃስ ወኪሉ ኣይኮነን ሎሚ ተዓዲሙ ዘሎ። ከምቲ ዝበሎ ጋሻና መራሕቲ ኣልናህዳ ዓዲምናዮም ነርና፣ ኣድላይነት ምስ ዝህልዎ እውን ክንዕድሞም ኢና ማለት እዩ። ያ ታንኪዩ። ክንከይድ ኢና ማለት እዩ ናብ ሓተቲ። ወዲ ካሕሳይ ኣለኻ? ወዲ ካሕሳይ ኣለኻ እንተዘይተጋግየ? እወ እወ፣ ፕራይቨት እወ እወ፣ ይመሓላለፍ ኣሎ ኣብ ኩሉ። እወ ፕራይቨት ተንብበካ ኣለኹ። ታንኪዩ ታንኪዩ። እወ እወ እወ፣ ኦኬ። ወዲ ካሕሳይ እንተዘይተጋግየ፣ ወዲ ካሕሳይ ኣለኻ ዶ? ኣለኹ። ሓደ ሓደ ግበሩለይ እስኪ። ታንኪዩ፣ ትስማዕ ኣለኻ። ዌልካም፣ ጎ ኦን። ኦኬ፣ ታንኪዩ። ክቡር ጋሻና፣ ኣነ ብዙሕ ኣብዚ ፕሮግራማት ኣይሳተፍን እየ፣ ግን እቲ ሓደ ሕቶይ ብዙሓት ፖለቲካ ግሩባት እየ ዝርኢ፣ ካብተን ኮመን ዘየሰማምዓ፣ ምክንያቱ እቲ ህዝብና ኣብ ኤርትራ ዘሎ ስኒ ብሓደ እንተትኾኑ ነይሩ ዝብል ሕማም እዩ ዘለዎ። ብሓደ እንተትኾኑ ነይሮም ስኒ ኩሉ ምደገፈና መስለኒ። ስለተኸፋፈልና እዩ ትብሎ ዘለኻ ናይ ሕጂ ናይ ሓድነት እንድዩ። እቲ ኮመን ደየሰማምዕ ኣብተን ዓበይቲ ናይ ፖለቲካ ተኣሽሙ ዘለዋ ጉሩባት ዘለዋ ፍልይ ዝበላ ካብተን ንስኻ ትፈልጠን እዚአን ደየሰማምዓ ሕርኽራኽ ዘለወን እምበረ መብዛሕትኡ ኩሉ ንኤርትራ ከም ዝቃለስ ፍሉጥ እዩ። እዚ ህዝቢ ኤርትራ ከም ዝኾነ ንኤርትራ ከም ዝሓሊ ፍሉጥ እዩ። ምናልባት ሓደ ናይ ደጋፊ ናይ ህግደፍ ክህሉ ይኽእል፣ ግን እተን ኮመን ክትገልፀለይ ትኽእል፣ ምክንያቱ ክንሓብረለን ዘይምኽኣልናስ እንታይ ይመስለካ ንስኻ ብኣኻ በቲ ዘለካ ተመክሮ ናይ ፖለቲካ? የቐንየለይ ክቡር ሓው። ጽቡቕ ሕቶ ኢኻ ሓቲትካ። እዚኣ እውን ከምታ ናይ ዓንተቦይ ዝተመሳሰለት ሕቶ እያ። ነተን ካልኦት ውድባት እያ ትምልከት። ምክንያቱ እተን ክሰምሩ ዝኽእሉ ውድባት ሰሚሮም ኣለዉ። ኣብ ሓደ ባይቶ ምስ ሲቪካውያን ማሕበራት ተጠርኒፎም ኣለዉ። ስለዚ እተን ኣብ ጥርናፈ ዘይበጽሓ ገለ ዕቃቤታት ዘለወን እየን። ግን ኢን ጀነራል እቲ ሕቶ ንሕና ከም ኣካላት ናይ ከምቲ ክቡር ሓው ክብሎ ዝጸንሐ፣ ኣነ ንሰልፊ ናህዳ ወኪለ ኣይኮንኩን ኣብዚ መጽየ ዘለኹ፣ ንነብሰይ ወኪለ ነዛ ኣርእስቲ ሒዘያ መጽየ ኣለኹ። ግን ሰልፊ ናህዳ ኤርትራ ክብለካ ኣብቲ ባይቶ ኣሎ። ነቲ ኣብ ባይቶ ዘሎ ኩሎም ድማ ቻርተር ኣሎ፣ እቲ ናይ ኣሚኑሉ እዩ፣ ኣብ ሓደ መጺኡ ኣሎ ማለት እዩ። ስለዚ እተን ዘይኣተዋ ዘለዋ ንምንታይ እየን ዘይኣተዋ፣ እዚ ንዓኣተን እንተሓተትካ ይበልጽ መስለኒ። እቲ ናይ ብሓንሳብ ሓደ ዝገብረና ቻርተር ናይ ባይቶ ግን ንኩሉ ቁሉዕ እዩ፣ ዋላ ጉግል ጌርካ ክትረኽቦ ትኽእል ኢኻ። ታንክ ዩ። ታንክ ዩ ክቡር ጋሻና። የቐንየለይ። ታንክ ዩ ታንክ ዩ። ኦኬ፣ ክንቅጽል ኢና ኣብ ሪጋ። 88 ኣቶ ኦቴ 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 ኦቶ ማለት እዩ። ኦቴ እዚ ንእሽተይ እንስሳ ማለት እዩ። ኦቴ መስለኒ እዚ ኣብ ሪቨር ዳም ዝሰርሕ። እስከ ቀጽል ክቡር ሓውና፣ መጺኻ ኣለኻ ተዘይተጋግየ። ኦኬ፣ ሓይሊ መንእሰይ የቐንየለይ ስለቲ ዕድል ዝሃብካኒ ከዓ ከመስግነካ ፈቱ። ክቡር ጋሻና እንኳዕ ደሓን መጻኻ። ኣነ ሓንቲ ሕቶ ኣላትኒ፣ ንሳ ከዓ ሓጻር እያ። ኣልናህዳ ስለምንታይ ጥራይ ብዓረብ ጥራይ ዝጸሓፍ ኣብቲ ዌብሳይት ናትኩም? ብትግርኛ ወይ ከዓ ብኻልእ ክጸሓፍ ስለ ዝጽገም ድዩ? ስለምንታይ ሲ ሓደ ሓደ ግዜ ሲ ሓድሽ ነገር ክንሰምዕ ተኣተናስ ዓረብ ጥራይ እንዳኾነና? ነዚ ሕጂስ እንታይ ጌርኩምሉ ኣለኹም? ማይክ ፍሪ። ቴንክ ዩ ክቡር ሓው። ይቕሬታ፣ እዚኣ እውን ድሓን ክምልሳ ካብቲ ርእስትና ውፅእ ኢላ፣ ግን እንተ ደኣ ጉድለታት ሃልዩ ይቕሬታ። ግን ንሕና ብክልቲኡ ቋንቋ ኢና ንጥቀም፣ ክልተ ኦፊሻል ላንጉጅስ፣ ቋንቋ ትግርኛን ዓረብን። ስለዚ ኣነ ምናልባት እዚ ጉዳይ እዚ ነቶም ናይ እንዳ ዜና ክሕብሮም እየ። ቁሩብ ጉድለታት ኣሎ ክብሎም ይኽእል፣ ግን እቲ ዝዓበየ ሬድዮ ኣሎ፣ ብትግርኛን ብዓረብን እዩ። ገለ ምናልባት ኣብቲ ዌብሳይትስ ብዙሕ ዝፀሓፍ፣ ከምኡ እውን ናህዳ ዝብል ካልእ ብዙሕ ስለ ዘሎ፣ ምናልባት ምስኡ ተደናጊርካ ከይትኸውን እምበር፣ ናይ ትግርኛ እውን ኣብቲ ዌብሳይት ናይ ሰልፊ ናህዳ ኤርትራ ተደኣ ኣቲኻ፣ ትግርኛን ዓረብን እዩ ዘሎ። Thank you, brother. ታንኪዩ ጋሻና። ዋላ ሎሚ ከማን ሓደ ካብ ኣባላት ፖለቲካዊ ቤት ጽሕፈት ናይ ኣልናህዳ ብትግርኛ እዩ ኣብቲ ሜድያ ይብል ዘሎ። እወ፣ ነቲ ሓታቲ ቁሩብ መታን ከዘኻኽሮ ወይ ክሕግዞ ኢለ እዩ። ጽብቕቲ እያ እቲ ዘቕረባ። ከተርጉም እውን እንድሕር ሓገዙ፣ ማለት ተወፋይነት ናቱ እንድሕር ኣቕሪቡ፣ ነቲ ብዓረብ ዝወጽእ ብትግርኛ ክስታይ ገይሩ፣ ክስታይ ግበር፣ ተሓባበሮም። ኦተ 88፣ ሎሚ ግን ብትግርኛ እዮም ቀሪቦም ዘለዉ። ብትግርኛ ኢና ክስታይ ዘሎ። ክንቅጽል ኢና ናብቲ ቀጻሊ ሕቶታት። ኣብ ሪጋ ዘሎ ክቡር ሓውና እወ ንሓድነት ጎን። የቐንየለይ ሓይሊ መንእሰይ። ኣነ እኳ ደንጉየ እንድየ መፅየ፣ ሕጂ እየ ዝኣቱ ዘለኹ። ስለዚ ብዘየገድስ ግን እቲ ሰላም እሞ መጀመርያ ንጋሻና እንቋዕ ደሓን መጻኻ። ግን ክገልጽ ከሎ ኣይሰማዕኩን። ኦኬ፣ ሕጂ እንታይ ክብል ደልየ፣ ግን ጎደና ሓርነት ብሓድነት ዝብል ስለ ጭርሖ ሒዝካ መጺኻ ስለ ዘለኻ፣ ኣነ ኸኣ ብኣያ ክሓትት ደልየ፣ ግን ክትምልስ ጸኒሕካ ነርካ መስለኒ። ግን ኣነ ኸኣ ኣላ ዝያዳ ክትበርሃለይ ዝደልሲ፣ እዛ ጎደና ሓርነት ብሓድነት ትብል ሰፊሕ ግንባር ንበሎ ደሓን። ስለዚ ነዊሕ ግዜ እንዲ ወሲድልና፣ የእሪግልና እዩ ሓቂ። ነዞም ደቅና እውን ኣርኪቡሎም፣ ነዞም መናእሰይ ኣርኪቡሎም እዩ። ስለዚ ሕጂ እንታይ ክብል ደልየ ናብቲ ሕቶይ ክኣቱ፣ ኣብዚ ግዜ እዚ ይኣክል ንበል ዝብል ማዕበል መጽእ ኣሎ ኖ። ስለዚ ይኣክል ንበል ዝብል ማዕበል ከማእክሎ ዘለዎ እቲ ውድባትን እቲ ሰልፍታትን እቲ ብዘየገድስ ኖ፣ እተን ኣብ ባይቶ ዘይተኣኪበን ዘለዋ፣ ተኣኪበን ዘለዋ ማለት እዩ። ስለዚ እንታይ ክብል ደልየ፣ ኣብ ባይቶ ድየን ናይ ግድን ክኣትዋ ዘለወን እተን ካልእ ውድባት ዘለዋ? ካልእ እውን ንሕጂ ዝሰምራ ኣለዋ፣ ብሓደ ዝኸዳ ኣለዋ። ግን ገለ ካብ ኣፍልጦኻ፣ እዞም ኩሎም ውድባት ባይቶ ይኹን በዓል ፒዲፒ ይኹን ካልኦት ይኹን ሲ ገለ ብሓንሳእ ሰፊሕ ግንባር ክገብሩ ዝብል መደብ ኣሎ ዶ ይመስለካ? እዚ ምስ ዘይንገብር እቲ ጎደና ሓርነት ንብሎ ዘለና ብሓድነት ከመይ ገይሩ እዩ ደኣ እሞኒ ክዕወት ዝኽእል? ስለዚ እዚኣ ትመስል ርእይቶይ። የቐንየለይ። ምኽንያቱ ናይ ውድብ ናህዳ ፍራንክፈርት መፂኡ እንከሎ እተን 17 ውድባት ደንበበኦ፣ ንሱ ነታ ፅሒፉ ሒዝዋ ድመፀ፣ ንሕና እውን ርእይቶ ካብኡ ይፍለን ኢሉ ካብቲ ደዕገበኒ። ስለዚ ከየንበብዋ ሓሊፎም ግዜ ክንቀትል የብልናን ኢሎሞ። ስለዚ ኣብዚኣ ከየመስገንክዎም ኣይሓልፍን እየ። የቐንየለይ። ማይክ ንዓኻ። Thank you, thank you, thank you። ኣገዳሲት ሕቶ እያ። እታ ዓንተወይ ንብላ ዝነበርና እያ፣ ድንጉ ኢልካ ስለ ዝመጻኻ እምበር፣ እተን ኩለን ውድባት እቲ ማዕጾአን ክፉት እዩ ኢና ንብል። ናይ ግድን ኣይኮነን ከኣ ኩላተን ኣብ ባይቶ ክጥርነፋ፣ ካልእ ናተን ጽላል እውን ክፈጥራ ክእላ እየን። ስለዚ ኩሉ እቲ ካብ ውድብ ውድብ ዝኾና ኣብ ጽላል እንተ ደኣ ተጠርኒፈን፣ ከምቲ ዓንተቦይ ዝበልክዎ፣ ኣብ ክልተ እንተ ደኣ ተጠርኒፉ፣ ነዚ ክልተ ብሪጂንግ ጌርካ ናብ ሓደ ክተምጽኦ እናቐለለ እዩ ዝኸይድ፣ እቲ ቁጽሪ እናጎደለ እዩ ዝኸይድ። ሕጂ እውን እቲ ቁጽሪ ጎዲሉ ኣሎ። ስለዚ ኩነታት ድማ ስለ ዝግድደካ፣ ሕጂ እውን ብዙሕ ምቅርራባት ይግበር ኣሎ። ስለዚ እቲ መጺኡ ዘሎ ሓይሊ መንእሰይ፣ ሓይሊ ናይ ህዝቢ ማዕበል፣ እዚ እውን ኣወንታዊ ታራ ከም ዝጻወት ኣብ ምስማርን ኣብ ሓደ ምምጻእን ናይዘን ሰልፍታትን ውድባትን ጥርጥር የብለይን። ናብኡ ገጹ እዩ ከኣ ዝኸይድ ዘሎ። Thank you። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። በትኖም ኣለኻ ዶ? በትኖም ጎን። ኣለኹ፣ ኣለኹ። ስማዕ ዶ ኣለኹ? ስማዕ ዶ ኣለኹ? እወ። ኦኬ፣ መርሓባ፣ መርሓባ። ኦኬ፣ ተማም። እንቋዕ ደሓን መጻኻ። ጽቡቕ ኣስተምህሮ ጋሻ፣ ብጣዕሚ ጽቡቕ። ኣነ ሓንቲ ሕቶ ኣላትኒ ንኹሉ ሕጂ ዋላ ጀጋኑና ዝመጽእ ሕቶ ክሓትት። ንግዚኡ እቲ የሕማት ምጥማቕ ዘይነወንዝፎ፣ ሓደ ጸላኢ ኣሎ ኢሳያስ ዝበሃል። ነዚ ሓደ ጸላኢ እዚ ብሓደ ድምፂ ብሓደ መስመር ኮይኑ ህዝቢ ህዝባዊ ማዕበል ኮይኑ ዘይንቀሳቐስ ስለምንታይ? ሊባሎ እቲ ኣብ ንግዚኡ ሲ ደሓን ኣልናህዳ ዝደሊ ሰብ፣ ኢፒዲፒ ዝደሊ ሰብ፣ ዋላ መድረኽ ዝደሊ፣ ዋላ ገለ ዝደሊ፣ ንግዚኡ እዛ ሃገር ኣብ ሓደጋ ኣላ። ኣብ ሓደጋ ስለ ዘላ ንግዚኡ ዘይውንዘፍ እዚ ኣሽማት ናይ ውድባት ንግዚኡ ኣብ ገገዛና ነፅንሓዮ እሞ እቲ ዓዲ ምስ ኣተና ሽዑ ድላይና ኣሽማት ኣጠሚቕና በቲ ሕጊ ዝፈቕዶ ምንቅስቃስ ናይ ውድባት ናይ ሰልፍታት ምስ ተፈቕደ ሰብ ክንቀሳቀስ ይኽእል። ሕጂ ንግዚኡ እዚ ኣሽማት ግን ዲቪዥን ንፈጥር ስለ ከምኡታት ዓይነት ሓሳባት ከቕርብ ኣነ ኣይደክም እየ። ሕጂ ከመይ ኢኻ ትሪኦ ነዚ ርእይቶ እዚ? ቀኒየለይ። Thank you. Thank you። ናሕኻ ኣገዳሲት ሕቶ እያ። ምክንያቱ እዋናዊት ስለ ዝኾነት፣ ኣነ እውን ብኣካል ስለ ዝረኣኽዋ እዛ ነገር እዚኣ። ሕጂ እሱ እቲ ዲቪዥን ከምፅእ ዝኽእል ነገራት ክግደፍ ኣለዎ ተባሂሉስ ኣብኡ ብደረጃ ነብስና ወኪልና ከይድና ኣብቲ ኣኼባታት ወላ እቶም ናይ ፈፀምቲ ኣካላት ናይ ውድባትን ሰልፍታትን ናይ ባይቶን ኣብዚ ናይ ይኣክል ዝበሃል ደረጃ ኣብኡ ተሳቲፎም። እዚ ማለት ግን እቲ ናቶም ስራሕ ወይ እቲ ናቶም ሰልፊ እቲ ናቶም ባይቶ ፈሪሱ ማለት ኣይኮነን። ኣብ ቦትኡ እናሃለወ እዚ ግን ሕጂ ንግዚኡ እቲ ህዝባዊ ማዕበል ንሱ ይቐፅል ተባሂሉ በዛ ዝበልካያ መንገዲ እያ ትኸይድ ደላ። ዝኾነ ሰልፊ ውድብ ኣብኡ ኣስማት ይጥቀስ የለን። እታ እንኮ ዕላማ ዝገብራ ዘሎ ኩሉ ከመይ ጌርካ ነዚ ስርዓት እዚ ትምንቁሮ። ሕጂ እቲ ኩሉ ሙክተሰባት ወይ ኣብ ባይታ ዝተኸስበ ነገራት ኣብ ባይታ እናሃለወ ከመይ ጌርና ኢና ብሓንሳብ ክንሰርሕ? ኣብዚ እዩ ሕጂ እቲ መንገዲ ሃሰው ዝብል ዘሎ ሰብ። ወላ እውን እቲ ሕጂ ህዝቢ ኣኪብካ ኣብቲ ቃልሲ ዝነበረ ድዩ ዘይነበረ ድዩ፣ ብግሊኡ ዝቃለስ ዝነበረ ድዩ፣ ብሰልፍታት ብውድባት መፂኡ፣ ነቲ ናይ ግድን እዩ መሪሕነት ሲ ኣድላይ እዩ ብዝኾነ ቦታ። ስለዚ ኣብኡ ይርቋሓ ኣለዋ እንተን ሰልፍታትን ውድባትን። እቲ ሓደ ሰብ ዝዛረበሉ ዘሎ መንገዲ እዩ ሃሰው ዝብል ዘሎ፣ ከመይ ይኹን እቲ መሪሕነት። ስለዚ ኣለዋ ሃገራት፣ ከምቲ ዝበልክዎ ጉድለታት ኣሎ። እቲ ጉድለታት ክእረማሉ ዝኽእላ እየን። ኣብዚ ኣውስትራልያ ግን ክዛረብ ተደኣ ኮይነ ብዘለኽዎ እቲ ናይ ጎስጓስ ይቕፅል ኣሎ። ውድበይ ውድብካ ተሪፉ፣ ኩሉ ዓቢ ሰሚናር ክግበር ኣነ ርግፀኛ እየ። ኣብ ካልእ ቦታታት እውን ከምኡ፣ ኣነ ግን ኣብዚ ስለ ዘለኹ ጥራሕ እየ ኣውስትራልያ ኣውስትራልያ ዝብል ዘለኹ። ስለዚ ሰሚናር ተገይሩ እቲ ሰብ ኩሉ እዩ ማለት ዓዳምን ተዓዳምን የብሉን፣ ኩሉ እዩ ይኣክል። ንሕና ከ ብኸመይ ክንሳተፍ ንኽእል? ኣብ ዘዝኸድካዮ ንገዛእ ርእሰን እውን እተን ውድባት ንኣባላተን ይጉስጉሳ ስለ ዘለዋ፣ እዚ ናይ ይኣክል ጉዕዞ ከይጭወየና ወይ ከይቀህመና ከምቲ ዝሓለፈ ኦፖርቹኒቲስ ዓንተወይ ዝብሎ ዝነበርኩ ከይከውን ሓደራ ከምቲ ዘለዎ። ምክንያቱ እተን ውድባት ንገዛእ ርእሰን ሓልዮት ኣለወን እኮ፣ ኤርትራውያን እኮ ኢና ማለት ሲ ነዚ ዕላማ እዚ ነዚ ጉዳይ እዚ ንፅበዮ ዝነበርና ኢና። ሎሚ ነዚ ህዝባዊ ማዕበል እዚ ሕቁኡ ሂብዎ ክኸይድ ዝኽእል ሓደ ሃሱስ ናይ ህግደፍ ጥራሕ እዩ። ስለዚ ነዚ ብሙሉእ ሕልና ከመይ ጌርና ነደንፍዖ እሱ እዩ እቲ ሓሳብ። ስለዚ ኩልና ኢድ ንኢድ ኮይና ንሰርሕ ኣለና። ከምቲ ዝበልክዎ ድማኒ ንገዛእ ርእስና ሕጂ እዚ ናይ ይኣክል መድረኽ ኣብ ሓደ መኣዲ ምፂኡና፣ ብማዕዶ እናተረኣኣና ንሓልፍ ዝነበርና ሰባት ኢና። ስለዚ ሕጂ እቲ ምናልባት እዚ እቲ መጀመርያ ጉዕዞ ናይ ሓድነት እውን ክኸውን ይኽእል እዩ። Thank you. ኦኬ፣ ታንክ ዩ ክቡር ጋሻና። ኣይ ቲንክ ኣብ ሪጋ መሽሓኒት ናይ ማካይን ናይ ፅዕነት ድያ እዚኣ ማኪናኻ? ኦኬ፣ ኣብ ሪጋ ዘለኻ ክቡር ሓውና፣ ማይክ ንዓኻ። ኦኬ፣ ስማዕ ተለኹ ሓደ ሓደ። ኦኬ፣ ታንክ ዩ። እንኳዕ ደሓን መጻኻ ክቡር ጋሻና። ምዃኑ እኳ ድሕሪ ኢለ ኣትየ፣ ግን ኣብዚ ናይ ንሓርነት ብሓድነት ዝብል ዘሎ ብጣዕሚ ጽቡቕ ኣርእስቲ እዩ። ኣቐድም ኣቢልካ እውን ክትትንትኖ ጸኒሕካ፣ እቲ ስርዓት ክመጽእ ከሎ እቲ ነጻነት ኤርትራ መጽያ፣ ኩሉ ወላ ሓንቲ ይፅበ እዩ ነይሩ ብቅዋም ብገለ ክምራሕ። ግን በብሓደ እቲ ተግባራቱ ሕቡእ ኣጀንድኡ በብሓደ ንሓደ፣ ንኣብነት ናይ ዓፋር እንድሕር ርኤ ሕጂ ህዝቢ ዓፋር ሲ ብጣዕሚ ቨሪ ቨሪ ሲስተማቲክ ዝኾነ ኣብኡ ዳርጋ ናይ ኤትኒክ ክሊንሲንግ ይካየድ ነይሩ እየ ዝብል። ሕጂ ኣብኡ ሲ ብዙሕ ህዝቢ ኤርትራ ዋላ እቶም ውድባት ዋላ ገለስ ብዛዕባ ናይ ዓፋር ሲ ብዙሕ እንድዒ ኣደኖ ርሒቐን ስለ ዝኾና ካብኡ ድዮም ዋላ ገለ ኣብ ዓፋር ዝካየድ ዝነበረ ሲ ኣይተዛረባሉን እተን ውድባት። ግን ደሓር ግን ዓፋር ውድብ ተመስሪቱ። ኣነ ሓደ ከመስግኖ ዝኽእል እንታይ እዩ፣ እቲ ባይቶ ናይ ዓፋር ዝብል ኣብኡ እውን ክካፈል ዕድል ረኺቡ ይቃለስ ነይሩ። ከምኡ ድማ ከም ዝበልካ ድማ ኩለን እተን ዘለዋ ናይ ብሄራት ድን ናይ ታሽታት ብኡ እቲ ጠንቂ ሲ ደምፆ እቲ ፀላኢ እዩ። እሱ ከዓ ሕቡእ ኣጀንዳ ስለ ዘሎ ከመይ ጌርካ ከፋፊልካ ንኤርትራ ፋሕፋሕ ንምባል ዕላምኡ ስለ ዝነበረ ዋላ ክቡር ሓው፣ እስከ ጽሙቕ ኣቢልካ ንጋሻና ታሕቶ ኣቕርባ እሞ ደሓር መታን ኣብቲ ናይ ለበዋ መታን ደሓር ኣብቲ ናይ ርእይቶ ገለ ክስታይ ክኸውን። ምኽንያቱ ጋሻ እታ ሕቶ እንታይ ምዃና ጋሻ ጥራሕ ዘይኮነ ክገርማ ሓቲ ሰማዕቲ ከማን እንታይ እታ ሕቶ ክፈልጥዋ ይከታተሉ እዮም። So please ሕቶ ንሰማዕትን ንጋሻን ንጹር ኮይኑ ተቐሪቡ ብድሕሪኡ ኣብ ርእይቶ ኣብ ገለ ክሰፍሕ ክእል እዩ፣ ጸገም ኣይኮነን። ኦኬ፣ ኦኬ። ብሕጽር ዝበለ ሕጽራ ሕጂ ዝኾነ ይኹን ነገር ሲ ጸላኢ ሲ ከም ቆርበት በጊዕ ተኸዲኑ ክኣትወካ ስለ ዝኽእል ኣብዚ ናይ ሓድነት ናይ ሓርነት ካብቲ ናይ ቀደም ኣነ ዝጠቕሶ ዘለኹ ስለምንታይ እየ ሕጂ እውን ስርሑ ኣይገደፈን ኣሎ። ንኣብነት ሕጂ ሓዊ እንድሕር ተቓጺሉ ኣብ ሓደ ዓብዪ ኣግራብ ዘለዎ ዓዲ እሞ እንተ ደኣ ኣብኡ ዓድታት ኣለዋ፣ እንታይ ኢኻ ትገብር? ቅድሚ እቲ ዓዲ ባዕልኻ ተጥፍኦ ትኽእል ሓዊ ተቃጽል፣ ተባርዕ እሞኒ ንዑ እንዳጥፋእካ ምስልካ እቲ ማዕበል ዝመጽእ ዘሎ ሓዊ ናብቲ ዓዲ ኣይመጽን ማለት እዩ። ሕጂ ከዓኒ ነዚ ማዕበል እዚ ከጥፍእ ህግደፍ ብዙሕ ታክቲክ ኣሎ፣ ገንዘብ ኣሎ፣ ኩሉ ገብሮ ኣሎ። ንኣብነት ሕጂ እዚ ማዕበል እዚ ቅድሚ ሕጂ እውን ኣብ ኤውሮጳ እውን 17,000 ህዝቢ ተኣኪቡ ግን ጥርናፈ ኣይነበሮን። ሕጂ እውን እዚ ማዕበል እዚ እውን ተበጊሱ ኣሎ ይኣክል፣ ግን ክጥርነፈሉ ዝኽእል ኣገባባት ኣብኡ ሲ እቲ ውድባት፣ እቲ ባይቶ፣ እቲ ገለሲ እንታይ ዓይነት ስትራቴጂ ሒዙሉ ኣሎ በሃላይ እየ ኣነ ብሕጽር ዝበለ። ምኽንያቱ ጸላኢ ኩሉ ግዜ ነቲ ማዕበልቲ ክጨውዮ ይኽእል እዩ። ፎር ኢንስታንስ ኣነ እንድሕር ርኤ ሕጂ ኣብቲ ናይ ዝነበረ ማዕበላት ኣብ ብዙሕ ግዜ ኣብ በዓል ኣሜሪካ ገለሜታት ኢንክሉሲቭነስ ዝጎደሎ ነይሩ እሞኒ ንዕኡ ሲ ብኸመይ ኣገባብ ክሓዊ ኣለዎ እብል ወይ ከዓ እቲ ኣረኣእያኻ ሲ ሓድነት ናብ ሓርነት ሲ እንተ ደኣ ከም ዝረኣና ሕጂ ኢንክሉሲቭነስ እንድሕር ዘይብሉ ኮይኑ ሲ ብኸመይ ኣገባብ እዚ ክእረም ኣለዎ ኢሉ ይሓስብ? Thank you. Yeah. Thank you ሓው። እቲ ኣገባብ ዓንተቦይ ኣብቲ መእተዊ ገሊፀዮ ነይረ። እቲ ኢንክሉሲቭነስ ትብሎ ዘለኻ ናይ ግድን እዩ። ማርጂናል ወላ ሓደ ኣካል እንተ ደኣ ፈሊኻ፣ እዚ ሓደ ኣካል እዚ ዳሜጅ ከብፅሖ ዝኽእል ናብቲ ቃልሲ ብዙሕ እዩ። እዚ ድማ ተራእዩ እዩ። ወላ ምስ ሓደ ኣካል ክራፀም የብሉን። እንታይ ደኣ ኩሉ እዩ ኣስሚሩ እዩ ክቃለስ ዘለዎ። እዚ ኩነታት ዝኸይድ ዘሎ ግን እዘን ውድባት፣ ሰልፍታት፣ ባይቶ ብኸመይ እዩ ነዚ ዝኸይድ ዘሎ ናይ ይኣክል ክርዕሞ፣ ንሱ ንገዛእ ርእሱ ጌና እቲ ጉዳይ ፕሪማቹር እዩ ዘሎ። ጌና ሃሰው እዩ ዝብል ዘሎ መንገዲ። ጌና ኣብኡ ኣይበጻሕናን ዘለና። ስለዚ ኣብ መንገዲ ኢና ሃሰው ንብል ዘለና። እቲ ዝብሎ ዘለኹ እቲ ናይ ጎስጓስ ጥራሕ እዩ ዝካየድ ዘሎ። ኣብ ገለገለ ዓድታት ጥራሕ እዩ እቲ ናይ ኢንክሉሲቭነስ ትብሎ ዝጸናሕካ ቁሩብ ጌጋታት ተረኺብዎ። እዚ ግን ከም ዝበልክዎ ናይ መጀመርያ ዝኾነ ናይ ተመክሮ ጉድለት ክህሉ ይኽእል። ናይቲ ተመክሮ ክቃለስ ዝጸንሐ ኢድ ኣይተሓወሶን ክኸውን ይኽእል። ኣብቲ ዝጠቐስኩ ዓንተቦይ እውን መራሕቲ ሃይማኖት ዝግብኦም ታራ ኣይተዋህቦምን ይኸውን። ስለዚ ብዙሕ ክትብል ትኽእል ኢኻ። ግን እቲ ተመክሮ ነዝን ወዲ ከምዝን እዩ ዘድሊ። እቲ ዓንተቦይ ዝበልክዎ እውን እተን ሰልፍታትን ውድባትን ክቃለሳ ዝፀንሓ እቲ ናይቲ ናይ ህግደፍ መሓውር ንክሰብራ እውን ዓቢ ተራ ክፃወታ ስለ ዝኽእላ ነዚ ዝኸይድ ዘሎ እቲ ስርዓት ንኸይቆፁ እውን እሳተን ጋርድስ ክኾና ይኽእላ እየን። ስለዚ እቲ ኢንክሉሲቭነስ ኣለዎ። መይኻ ሃርሞኒ ጌርካ ከተጓዕዞ እዚ ቁሩብ ግዜ ክሓትት እዩ፣ እሂን ምሂን ክሓትት እዩ። ስለዚ ቁሩብ ኣነ እንታይ ይመስለኒ ኣሎ፣ ሃፂፅና ኣለና፣ ቁሩብ ጌርና ኢና ንሓት ዘለና። ስለዚ መንገዲ ኢና ሃሰው ንብል ዘለና እምበር ኣብ ዝተበፅሐ ነገር የለን። Thank you. ኦኬ፣ ታንክ ዩ ክቡር ጋሻና። ካፎ፣ መርሓባ በከ ኡስታዝ ካፎ ኣሎ ኣብ ሪጋ። ጎኦን ካፎ። شكرا، مساء الخير كلكم، ورمضان كريم والعيد مبارك كمان. عيد أعتقد على باقي كم يوم. شكرا ضيفنا الكريم. أنا حقيقة اسمك ما أتذكر مضبوط، أعتقد محمد إسماعيل وإسماعيل، معلش اسمح لي. عموما شكرا على الموضوع اللي طرحته، والموضوع أعتقد إذا فهمته صحيح أنا بيقول الوحدة من أجل الحرية، وعنوان جميل فعلا، ولكن نحن بنعاني من إشكالية اللي هي في أفكارنا ما قادرين نلتقي ما بين من يدعوا أنهم مقاومة. مثلا في دستور الشعبية حق 97، إريتريا عندها دستور واحد اللي هو دستور 52 اللي اتفق عليه كل الشعب الإريتري من خلال الممثلين، ممثلين الشعب الإريتري. دستور 97 بتاع الشعبية هو أصلا دستور بتاع تنظيم واحد، لأنه المكتوب من قبل واحد وعلى رأسهم برخت ما يعرف كثير عن الشعب الإريتري وعن قضاياه. مكتوب في الوقت اللي أغلبية الشعب الإريتري كان في السجون، مكتوب في وقت إنه في وقت يعني في جو غير ديمقراطي، مكتوب في الوقت اللي كان تعج به معسكرات اللاجئين في السودان وفي أماكن تانية باللاجئين الإريتريين. فهل الدستور يتكتب بتنظيم بيعتبر دستور وطني؟ وبعدين في ادعاء انه تناقش هذا الدستور، احتمال كبير تناقش ما بين الملتزمين بهذا التنظيم. فبذلك إشكالية زي دي، الواحد اللي ما يقدر يفرز ما بين دستور مات قبل ما يتولد، دستور بتاع تنظيم، ودستور وطني اللي اتفق عليه الشعب الإريتري، يعني دي هل تعتقد دي من الأفكار اللي ممكن تقرب الناس إلى الحرية والاستقلال؟ لأنه هنا في تضارب في التفكير، ويا ريت تسلط الضوء على هذه النقطة وتوضح لنا. وشكرا. شكرا جزيلا على سؤالك. ብቋንቋ ዓረብ ምልሰሉ ምናልባት። ዳሕራይ ወላ ኦፓ ይስማዕ ኣለኹ ዶ? ወሪደ ጸኒሐ ይስማዕ። Yes, okay, thank you. شكرا أخي العزيز على سؤالك، وأنا أذكرك باسمي، اسمي حسين عبد الواسع محمد. ብቋንቋ ዓረብ ስለ ዝሓተተ ብቋንቋ ዓረብ ክምለሰሉ ክርዳእኒ ምእንቲ ካብ ኣብ ምትርጓም ግዜኹም እውን ክቆጥበልኩም። أنا أخي العزيز بصفتي الشخصية حرد لك، لأنه اليوم أنا جاي بعنوان معين، يعني ليس ممثلا حزب النهضة، ولكن بعنوان معين أنا جاي. أنا أتفق معك أن الدستور 52 هو دستور وطني لا غبار عليه، وأن دستور ال97، أنا في رأيي ما بني على الباطل فهو باطل. فباختصار شديد جدا جدا، وأنا عندي رأي فيه. وحتى الناس سنت الدستور الآن عندها رأي فيه، فلذلك أنا ما أقدر أقول أكثر من كده. لكن وهذا هو الصحيح. لكن الاختلاف بالنسبة للدستور أمر نتركه إلى المستقبل إن شاء الله. الآن أمامنا مهمة، كيف توحيد الشعب الإريتري واغتنام الفرصة لحركة كفاية. هذا هو السؤال اللي لابد نحن نطرحه إن شاء الله، وتركيزنا يكون على هذا الكلام. إنما كل ما قلته أنا أتفق معك، لا غبار فيه. شكرا جزيلا. Thank you. ወዲአ ኣለኹ። ኦኬ፣ ሽኩረን ኡስታዝ፣ የቐንየልና ክቡር ጋሻና ሑሴን ዓብደልዋስዕ ሙሓመድ። ታንክ ዩ። ሕቶ ዘለኩም ክቡራት ኣሕዋት፣ ቅድሚ ንጋሻና ዕረፍቲ ምሃብና፣ እቲ I don't know ኣብ ናይ ኣውስትራልያ ከመይ እዩ፣ ብናይ ኤውሮፓ ኣቆጻጽራ ናብ ናይ ፈጡር ግዜ ይኣቱ ኣሎ፣ ሰዓት 10 ዕድል ክንህቦ ኢና ንጋሻና። እወ፣ ናተይ ናይ ስርሒ ኣኽለኒ ኣላ፣ ናይ እወ፣ እወ፣ ከምኡ ኢልና ኢና ኣማን፣ ኣይተሓዘልና፣ ደንጒና ኣማን። No, no, that's all right. ኣብ ግምት ከእትዉ ሰማዕትና፣ ብፍላይ እቲ ናይ ረመዳን ግዜ እዩ ዘሎ፣ ናይ ፈጡር ሰዓታት። ሓድነትና ተዳሊኺ ተለኺ ንጋሻና ቁሩብ ዕረፍቲ፣ ንጋሻና ፈጡር ኣለዎ፣ ኣብ ጾም ስለ ዘሎ፣ ረመዳን እዩ ዘሎ፣ ረመዳን ከሪም ከማን ጋሻና ዝያዳ። ንኩሎም ጾምቲ ኣመንቲ ምስልምና እውን ረመዳን ከሪም፣ ሰዓታት ናይ ፈጡር ኣትይኩም ኣሎ። ሓድነትና ገለ ቁሩብ ደሓን ጋሻና እታ ማይ ገዲፍካ ኣብ ናይ ክስታይ፣ ናይ ፈጡር ክስታይካ ክትገብር ትኽእል ኢኻ። ምስ ወዳእካ ተመለሰና፣ ወዲኤልካ ምልክት ሃበና ናብ ገዛ። ክንቅጽል ኢና ገለ ሓደ ክልተ፣ ካብኡ ክንፋኖ ኢና ክቡር ጋሻና። ሓድነትና የቐንየለይ። ያ፣ ዌልካም ጋሻና። ዌልካም። ታንክ ዩ። በዚ ኣጋጣሚ ተኸታተልቲ፣ ንጋሻና በቲ ኣጋጣሚ ናይ ረመዳን እዋናት፣ እቲ ፈጡር ግዜታት እውን ስለ ዝኣኸለ፣ ብዕረፍቲ ናይ ፈጡር ዕድል ንገዛ ክስታይ ክንገብር ኢና። ቁሩብ እቲ ዕረፍቲ፣ ናይ ግዜ ዕረፍቲ እውን ካብ ጋሻና ኢና ግዜ ክንህቦ ስለ ዝኾነ፣ እሱ ምልክት ስጋብ ዝህበና፣ ክብርቲ ሓፍትና ሓድነትና ማይክ ንዓኺ ተቐሪብኪ ተለኺ፣ ወ። ኦኬ፣ ኣለላ ተመሊሱ ኸው ጋሻና ተመሊሱ ዶ? ያ፣ ታንክ ዩ ኩልኩም ተኸታተልቲ ሩም ሕድሪ ጀጋኑ ኣብ ፌስቡክ ዋላ ኣብ ደገ ኣብ ኩርናዕ ዓለማት ኮይንኩም ትከታተሉና ዘለኹም። ጋሻ ጽቡቕ ኣርእስቲ እዩ ሒዙ መጺኡ ዘሎ። እዚ ኣርእስቲ ከዓ ኣገዳሲ እዩ ከም ኤርትራውያን መጠን። ታንክ ዩ፣ እንቋዕ ደሓን መጻኻ። እወ፣ ንሕቶ ኢድኩም ሓፍ ኣሕዋት፣ ንሕቶ ካብ ድሓር ኣስተምህሮ ዶ ደሎ ዶ ገለ ዶ ገለ ዶ ትብሉ፣ ኣስተምህሮ ቀዳምን ሰንበትን ኣሎ፣ ግን ሕቶ ከዓ ተሓትዩ ኣሎ። ሕቶ ጎድል ስለ ዘሎ ኢድኩም ሓፍ ኣቢልኩም እታ ትምልከቶ፣ በታ ኣርእስቲ ሒዝዋ መጺኡ ዘሎ ንክትሓቱ ንኩልኩም ንምሕጸነኩም ማለት እዩ። ንዝኾነ ኤርትራዊ ዝምልከት እዩ። ሓድነት ህዝቢ ኤርትራ፣ ሓድነት እኳ እዩ ዝብለኩም ዘሎ። ናባኻ መድረኽ ሓይሊ መንእሰይ ክቡር ሓው። ታንክ ዩ ሓድነትና። እስማዕ ኣለኹ ዶ? ታንክ ዩ፣ ታንክ ዩ። እስማዕ ኩሉ ተስፋ ገብር፣ ክቡራት ተኸታተልትና፣ ታንክ ዩ። እሞ ክቡራት ሕቶ ተዘይብልኩም ኮይኑ፣ ብፍላይ ምሳና ኣብ ሩም ዘለኹም ሕቶ ተዘይብልኩም፣ ንጋሻና ከነፋኑ ኣብ ናይ ርእይቶን ለበዋን ክንሰጋገር ሕቶ ተዘይብልኩም፣ ክቡር ጋሻና፣ ኦኬ፣ ጎን፣ እወ ንሓድነት ሕቶ ኣላትካ። ቀጽል። ኣነ ደሓን ካብቲ ክስታይ ወጻእ ክትከውን ትኽእል እንድያ። ሕቶ ዘለኩም ኢዱ ክቡራት ሰማዕትና ሕጂ እውን፣ ክቡር ሓውና እውን ሓድነት፣ ጎን። ሕራይ። የቐንየለይ፣ ሰላም ንኩልኹም ንኩልኽን። ኣምሲኹም ኣምሲኽን። ጋሻና የቐንየልና ካብ እቲ ትህቦ ዘለኻ መልስታት። ኣነስ እንታይ ክሓትት ደልየ፣ ወፃኢ እንድሕር ኮይና ደሓን ኣይትመልሻ። ምስዚ ሕጂ ንብሎ ዘለና ጎደሮ ሓርነት፣ ብዘይ ሓድነት ዋላ ሓንቲ ክገበር ኣይከኣልን እዩ። እሞ ደንበ ተቃውሞ ኣብ ኢትዮጵያ ኣሎ። ኣብ ኢትዮጵያ ኩሉ ከሎሲ እዚ ኣብይ ኣሕመድሲ ዝኣመነሉ ይመስል። ስለዚ ከመይ ኮንካ ረኺብካዮ ነዚ ትማሊ ድዩ ትማሊ ዝምልሻ ዝነበረ? ስለዚ ደንበ ተቃውሞ ከይኣቶ ዶ ዳዓጾ ዘሎ ዝበሎ ይመስል ከይጋገ መታን። ስለዚ ከመይ ረኺብካያ? ምናልባት ሲ እስከ ነዚ ኣብርህ ኣብለና ኢኻ። ደንበ ተቃውሞ ከመይ እዩ ዘሎ ኣብቲ ኣዲስ ኣበባ ሲ? ስጋዕ ሕጂ እኳ ተዓጽዩ ዝብል ኣይሰማዕናን እሞ፣ ስለዚ ንዓና ሲ ሽምእ ማለት ሲ ዝዘከረና ይመስል። የቐንየለይ ክቡረይ። ማይክ ንዓኻ። ኦኬ፣ ሶሪ፣ ጋሻና ወፂኻ ኣቲኻ ነርካ ትኾንካ ኢድካ ሓፍ ክተብል ኣለካ። ኣበይ ኣሎ እስከ ጋሻና ክብል ሓንሳእ ዕድል ሃቡኒ። ኦኬ፣ ወፂኡ ተኣትዩ ሰብ፣ ቀያሕ ዳይሬክት እያ ትብል። ኦኬ፣ ሶሪ ክቡር ጋሻና፣ ጎል መፂኻ ኣላ። ኦኬ፣ ይስማዕ ኣለኹ ዶ ሕጂ? Yes, thank you, thank you. እወ፣ ከምቲ ዝበልካዮ፣ ካብቲ ኣርእስትና ወፅእ ዝበለት ሕቶ እያ፣ ግን ደሓን ፀገም የብሉን። ኩላህና ብሓንሳብ ንከታተሎ ዘለና እዩ። ዝተፈላለየ ንባብ ክህልወና ይኽእል እዩ፣ ግን እቲ ኩነታት ከም ንሪኦ ዘለና፣ ከምቲ እናሃለልካ ዝኽየድ ዝነበረ መጀመርያ ከምኡ ኣይኮነን ዘሎ። እቲ ኣብ ባይታ ዘሎ ኣብ ኤርትራ እውን ናቱ ነፀብራቕ ስለ ዘለዎ፣ ንሕና እቲ ኣናበባና ኣብ ዝመፅእ ግዜ ቁሩብ ኣብ ምዝካር ካብ በፃሕና፣ ኩነታት እውን እናተቐየሩ ክመፁ እዮም። ስለዚ ሓቢርና ጥራሕ ምክትታል እዩ። ኣብ ፖለቲክስ ከዓ ኩሉ ግዜ ናይ ኩሉ ግዜ ፈታዊ የለን፣ ኩሉ ግዜ ፀላኢ የለን። ስለዚ እቲ ሓይሊ ናህና ጥራሕ እዩ ዝውስኖ። ንሕና ክንሕይል ከለና ጥራሕ እዮም ፀላእትና ክሰምዑና ዝኽእሉ። እንተ ደኣ ደኺምና ኣለና ግን ኣቓልቦ ዝህበና ሰብ የለን እሞ፣ እዚ ዝኸይድ ዘሎ ሕጂ ማዕረ ኣስመራ ምብፅሑ፣ እዚ ናይ ይኣክል ናብ ሓዞ ሓዞ ንምቅያሩ ዝዳሎ ዘሎ እዚ ሓይሊ ወይ ሱናሚ መፂኡ ዘሎ፣ ደፍነትሊ ናቱ ተፅዕኖታት ክህልዎ እዩ እቲ ናይ ኢትዮጵያ። ስለዚ ብዙሕ እኳ ባይታ ዝተቐየረ ነገር የለን። እዚ ስርዓት ሕጂ ዘሎ ኣብ ኢትዮጵያ ወይ ሓይሊ መፂኡ ዘሎ ኣብ ስልጣን ምስ በፅሐ፣ ከምቲ ናይ መጀመርያ እዩ ዘሎ። ስለዚ ሓቢርና ንከታተሎ። ጂኦፖለቲክስ ኩሉ ግዜ ይቀያየር እዩ እየ ክብለካ ዝኽእል። ቴንክ ዩ ሓው። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። ሕቶ እንተዘይብልኩም ተኸታተልቲ፣ ሕቶ እንተዘይብልኩም ንክቡር ጋሻና ሑሴን ዓብደልዋስዕ መሓመድ፣ በዚ ኣጋጣሚ እቲ ናይ ሕቶን መልስን መደቡ ከነፋንዎ። ቅድሚ ምፍናውና፣ ክቡር ጋሻና፣ ኣብቲ ዘልዓልካዮ ኣርእስትን ኣብቲ ዝቐረበ ሕቶታትን ገለ ጎዲሉ ትብሎ ናይ መጠረሽታ ቅድሚ ናብ ለበዋን ርእይቶን ምስጋርና፣ ዕድል ንዓኻ ክህበካ፣ ኣብኡ ከለኻ እውን እግሪ መገድኻ ንኩሎም ተኸታተልትና፣ ሰማዕትና፣ ህዝቢ፣ ምስዚ እዋናዊ ከተመሓላልፎ ትደሊ መልእኽቲ፣ ዕድል ንዓኻ ክህበካ። ጎ። Thank you, thank you ሓይሊ መንእሰይ። ብጣዕሚ ኣነ ደጊመ ደጋጊመ ዘመስግነኩም። እዚ ስራሕ ትገብርዎ ዘለኹም ቀሊል ስራሕ ኣይኮነን። ሓይሊ ናይ ሶሻል ሚድያ ይኹን ሚድያ ዓብዪ እዩ። ኣነ ክብሎ ዝደሊ፣ እዚ ተወሊዑ ዘሎ ሽግ ናይ ኩላህና ግደ እዩ። እቲ ቃልስና ክሓፅር ምእንቲ ዝተበደልናዮ ኣይወሓደን። ስለዚ ዝኾነ ናይ ዘይምትእምማን ዘሎ መንጎና ገዲፍና ንሓንቲ ዕላማ ጥራሕ ንጠምት። ስለዚ ዝኾነ ድማ ኣብ መስርሕ ዝኾነ ፀገም እናተፈትሐ እዩ ዝኽየድ። እታ ሓንቲ ዘላትና ግን ኩሉ ግዜ ኣብዚ ኩሉ ዘረባ ክበሃል ዝፀንሐ እታ ናይ ፍትሒ ጉዳይ እያ። ፍትሓውያን ክንከውን ኣለና ንገዛእ ርእስና። እቲ ቅድሚ ሕጂ ኣብ ከምዚ ደረጃ ዘብፅሓና ፍትሓውያን ስለ ዘይነበርና፣ ገሌና ምስ ዓብላሊ ስርዓት ወይ ዓብላሊ ሓይሊ ተፀጊዕና ነቲ ካልእ ነጥቅዕ ስለ ዝነበርና ወይ ኮምፕሊሲት ንኸውን ነርና። ምስኡ ኮይና ተዘይጥቃዕና ወላ ኮምፕሊሲት ንኸውን ነርና። ምክንያቱ ሓደ ሰብ ክብደል እናረኣኻ ስቕ ብምባል እዚ ገበን እዩ። እዚ ዘረባ እዚ ከዓ ንመን ይምልከት? ሕጂ ህዝቢ ኤርትራ፣ ልኡላውነት ኤርትራ ኣብ ከምዚ ደረጃ በፂሑ እንከሎ እቲ ማጆሪቲ፣ ሳይለንት ማጆሪቲ ዝበሃል ሱቕ ኢሉ ዘሎ ኮምፕሊሲቲ ኢኻ ማለት እዩ ኢና ንብሎ። ስለዚ ቃልስና ነደልድል። እታ ከዓ እታ እንኮ መንገዲ ንኩሉ ተፈቲኑ እንድዩ ሓድነት እያ ተብፅሓና። እዚ ነገር እዚ ከዓ ዝበሰለ መስል እሞ እቲ ምቅርራብ ይቐፅል። Thank you, thank you። የቐንየለይ። ታንክ ዩ፣ ታንክ ዩ ክቡር ጋሻና። ሕጂ እውን ክቡር ጋሻና ሑሴን ዓብደልዋስዕ መሓመድ፣ ዕድመ ሕድሪ ጀጋኑና ኣኽቢርካ ነቲ ንሎሚ ዝሃብካና ኣስተምህሮ፣ ናይ ሎሚ ዝነበረ ዘተ ኣልዒልካዮ ዘለኻ ርእስቲ፣ ብፍላይ እውን መገዲ ሓርነት ብመገዲ ሓድነት ዝብል ኣርእስቲ ኣብ ቀጻሊ ከነዕብዮን ከነስፍሖን ከነዕምቖን፣ ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትናን እናመስገንኩ፣ ኣብ ቀጻሊ ምስዚ ሕጂ እውን ተላዒሉ ዘሎ እዋናዊ ዝኾነ ኩነታት ሃገርና ንዕኡ ዝገልጽ ብዝተፈላለየ ኣርእስቲ ኣብ ገዛ ሕድሪ ጀጋኑና ኣብ ዝግበረልካ ዕድመ ደጊምካ እውን ፍቓደኛ ኮንካ ተሳታፊ ገዛ ሕድሪ ጀጋኑና ክትከውን ይምሕጸነካ። ታንክ ዩ ክቡር ጋሻና፣ ደጊመ እውን ሑሴን ዓብዱልዋስዕ መሓመድ፣ ኣብ ቃልስኻን ኣብ መነባብሮን ህይወትካን ዓወትን ኣሳልጦን ጥዕናን እንዳተተምነና ብሽም ገዛ ሕድሪ ጀጋኑና ሕጂ እውን ረመዳን ከሪም ክቡር ጋሻና የቐንየልና። ኦኬ፣ ታንክ ዩ ክቡራት ተኸታተልትና። ከምቲ ናይ ሎሚ ዝነበረ ዘተና ኣብ መገዲ ሓርነትን ብመገዲ ሓድነትን ዝብል ኣርእስቲ፣ ንኩሎም ተሳተፍቲ ገዛና እቲ መድረኽ ናይ ርእይቶን ከምኡ እውን ለበዋ ንጋሻናን እቲ መድረኽ ከፊትናዮ ኣለና። ንኩልኹም ተኸታተልትና ዘለኩም ርእይቶ ጋሻና እታ ዘላቶ ግዜ ሕጂ እውን ናይ ሰማዕትን ተኸታተልትን ፊድባክ ወይ ርእይቶን ለበዋን ክሰምዕ፣ መድረኽ ንዓኹም ክቡራት ሓተትን ሰማዕትን ዝነበርኩም ናይ ሎሚ ዘተና። ክቡር ጋሻና ተዓብየካ ኣላ፣ ማይክ ተዓብየካ ኣላ መስለኒ። ተዓብየካ ኣላ ማይክ፣ ወፂኻ ዋላ ተኣቲኻ ክስታይ ክትከውን ትኽእል። ይስማዕ ኣለኹ፣ ክቡራት ተኸታተልትና፣ ነቲ ናይ ሎሚ ዝነበረ ኣርእስቲ ዝያዳ ብርእይቶ ከነዕብዮ እውን ስለ ንኽእል ከነስፍሖ፣ ከምኡ እውን ለበዋ ንኽቡር ጋሻና ዕድሜና ኣኽቢሩ ነቲ ዘበገሶ ኣርእስቲ ዘለና ተወሳኺ ለበዋታት ጽቡቕ ነይሩ። ታንክ ዩ። ሕጂ እውን ንኽቡራት ተኸታተልትና እየ ደጊመ፣ እቲ መድረኽ ተሳተፍቲ። እሞ ጋሻና የቐንየልና። ስለዚ ከም ለበዋ ከቕርቦ ዝደለኹ እንታይ እዩ? እንደገና ሰላም ንኹልኹም ንኹልኽን። እንታይ እዩ? ኩሉ ግዜ ንሕና ሓድነት ሓድነት ንብል ኣለና። ስለዚ ነዊሕ ዓመታት ወሲድና ኣሪግና ነዘን በዓል ሓድነትና እውን ከእርገን ዳርጋ ዕቢርወን ኣሪግወን እዩ ዘሎ። ኣሪጉሎ ሓይሊ መንእሰይ። ስለዚ እዚ በዎ እንታይ እዩ? ጎደና ሓርነት ብዘይ ስምረት፣ ብዘይ ሓድነት፣ ብዘይ ሰፊሕ ግንባር ክኸውን ይኽእልን እዩ እሞ፣ ንምዃኑ ኣነ ከም ሓድነት እኳ ይሪኦም እየ፣ ይሪኦኩም እየ ሰባት ነቶም ዝፈልጦም ናይ ውድባት፣ ናይ ሰልፊ፣ ናይ ገለ ኣብዚ እወ ንኣክል ንበል ዝምድራ ኣለዋ፣ ዝምድሩ ኣለዉ፣ ሓቢሮም እዮም ዝኸዱ ዘለዉ። ስለዚ ውድባት ኣበይ ኣለዉ ዝበሃል ዘረባ ኣሎ እንድዩ? ኣለዉ፣ ኣብቲ ንኣክል ንበል ዝብላ ኣለዋ። ስለዚ እንታይ እዩ ዝያዳ ግን ከማእክሎ ዝኽእል እቲ ውድባት እንድዩ። እቲ ውድባት ከዓ እንታይ ማለት እየ ናይ ነዊሕ ተመክሮ ስለ ዘለዎ ነቲ ናይ ቀደም ፍልልያቱ ገዲፉ ከምዚ ሕጂ ኣዝማሪኖ ሓወይ ክብሎ ዝፀንሐ ዓንተቦይሲ ብኣስማት ዘይኮነሲ እቲ ኣስማት ንመትረፈና እቲ ኣስማት ኣብ ዓድና እንድዩ ብዘየገድስ ሰልፊ ናህዳ ፒዲፒ ዶ እቲ ሓደ ዶ እቲ ሓደ ክንብሎ እንዲና ነቲ ቅዋም ነቲ ክሸጦ ክትልውጦ በቲ ነቲ ቅዋም ዝመርሕ እንዲ ዘድልየና ዳሕራይ ውድባት ክህልዋ እንድየን። ግን ኣብዚ ደገ ግን ተኣኪብ ሰፊሕ ግንባር ገረን ክኸዳሲ እስኻ እውን ሎባ ከተሕልፈልና ነቲ ባይቶ ድዩ ንካልእ ድዩ ነቲ ካልእ ድዩ ዋላ ነቶም ውድባት ትረኽብዎም ሰልፍታት። ስለዚ ነዚ ይኣክል ንበል ዘሎ ዝብል ዘሎ ህዝቢ ሲ ብሓንቲ ተጠሚሩ ክኸይድ ከም ዘለዎ ጥራይ ኣብ ኣሜሪካ ንበይኑ ክኸይድ፣ ኣብ ስዊስ በይኑ ክኸይድ፣ ኣብ ዓዲ እንግሊዝ በይኑ ክኸይድ ሲ ዘይኮነ ሲ ሕራይ ፅቡቕ እንድዩ እቲ ዝኸይድ ዘሎ ግን ተማእኪሉ ክኸይድ ከም ዘለዎ ግደ ክትፃወቱ ኣለኩም ዝብል ዓቕሚ እንተ ማለት ሲ ክእለት እንተልዩ ባህላይ እሞ የቐንየለይ። ኣብ ኣውስትራልያ ኢኻ ዘለኻ መስለኒ እሞ እዚኣ ክብል እየ ደልየ። ስለዚ ጎደላ ሓርነት ንሓድነት ክንብል ሲ ግዜ በሊዕና እሞኒ ሎሚ ግን ዝበላዕ ኣይመስልኒ እሞ እንድሕር ከንዕውቶ ኮይና ከዓ ስለዚ ተገዳስነት ናይ ግድን ብተግባር ብልዓመል ክህሉ ኣለዎ እዩ። ስለዚ ክትዋስኡ ክንዋሳእ ንሕና ከዓ ኣጆኹም ክንብለኩም ኢና። ስለዚ ማይክ ንዓኻትኩም ኣለኹም ዶ ክቡራትን ክቡራንን? እዚኣ ይመስል ክቡር ዕዱምና። ስለዚ የቐንየለይ። ማይክ ንዓኹም።